راديو تግራይ زينا حدا ساعات جمير لهم لحدا ساعات كتصنحيو كتكتاتلونا بخبر القدم سلام كبراتن كبران نادمتي كاب راديو تግራይ بFM 98.0 كمون بساتلايت تግራይ راديو بقطع زفنو زينا حدا ساعات جمير لهم زيناتات ممراح ساميل قبرتاتيو سرح التكنيك بمقوطار دما مسارحتي يوهانس هنصا حبيرناكم كنصنحينا ابزلونا صنحيت زين حد ساعات دما كاب ندسوم عبيت زعباتات قدم مللاي مبلش عن 446 عامه هجريا بعل ايد على دحا ويدما عرفه هايمونتاو سرعاتو بزحلو كيدي تخبير لهم لملا امنت هايمونت سلمنا دما انكو عبصحكم عيد مبارك كنبل نفاتو أكبر تبع زتكورو صبصاباتن ملأختي بريزيدنت غزياوي ممحدار تግራይ جنرال ታደሰ ወረደን መራሕቲ ሃይማኖትን ቀዳማይ ዛዕባ ዜና ሓደ ሰዓትና እዩ ኣብ ምውጋን ቀድመ ምድላው ብሄራውን ሃገራውን ፈተና ሻምናይን 12 ክፍልን ተምሃሮ ትግራይ ኣመልኪቱ ንመራኸብቲ ሓፋሽ ትግራይ ዝተዋሃበ መግለጺ ቢሮ ትምህርቲ ትግራይ ውን ኣካል ጻንሒትና እዩ ልዕሊ 1 ሚልዮን ዝተፈላልዩ ዓይነታት ተኽልታት ኣብ ምፍላስ ከም እትርከብ ዘፍለጠት ወረዳ ሓውዜን ውን كفال زينا حد ساعات نايم كاب حبرة أوروبا بسترخبة لعلى 700 مليون بر نجبرت سنة تكالات أب سنة من محدارن لمعات نتواسعات كخوانا زي حجز بروجكتون اللهم خانو كالوت حبرتاتن ناوهم بقطان نابتحنا نتنسان حدما حبراوت أنهيت كلوكم بخبر بمعداميم بعال إيد على دحا ويد معرفان تنبعل نستقم وقاناتنا بمحقاز كووني قبا كولو بريزيدنت غزياوي ممحدار تግራይ جنرال ታደሰ ወረደ حبيرملو بعال إيد على دحا ويد معرفان تنبعل دما أب معقوم أخلات نزنبر حزبنا نستقم وقاناتنا بمحقاز محبراو سنيتنا بمتنخارن كووني قبا كولو بريزيدنت غزياوي ممحدار تግራይ جنرال ታደሰ ወረደ ገሊጾምለو بريزيدنت جنرال ታደሰ ወረደ ኣብ ትግራይን ኣብ መላ ዓለም ንዝርከቡ መላ ሰዓብቲ እምነት እስልምና ህዝብና እንኳዕ ንመበልሽ 446 ዓመተ በዓል عيد على دحا ويد معرفة أبصحكم أبصحنا كبلو سنايت منيتهم قليص أملو كم تصبصاب بيت صحفة بريزيدنت غزياوي ممحدار تግራይ بعال عيد على دحا ويد معرفة ملا محبرسب مسلم بحد اوان سرعة صلوت زسالطلون أمكا سرعة محجاج زفصمولون عبي كبر زوهاو بعاليو ويلوم بريزيدنت بيت مخري قدايات سلمنا تግራይ بريزيدنت بيت مخرج قدات سلمنا شيخ آدم عبد القادر بعال شحن 446 عامة هجريا بعال عيد على دحا ويد معرفة مخنيات بمقبار ملختين كعب تحكم زم حلال فنتقانو بعال عيد على دحا انت نخبر باستفلالي من قدي اب تقم زركو وقناتنا بمحقاز كنوع ليك بعد ما يلملو أبز حزقوان أب تግራይና يغطل بزلو كل مدايو قلولاو بركز زول وقنات أب كبيت ساقم وديقوم هلاهم زحبرو شيخ آدم بفلاي حوتو كاب مربطهم تمزابيلهم أب كبيت ساقم زركو وقنات معلا بكركب زاقبر منقستاو منقسقاس زي مهلاو تسفا زغرص بمخانو تمزابلتي نحامشاي عامت أب قر النفاسن كي قرمو سقاة تلنا يلملو سلازوخانا دما ساقمات تمزابلت وقناتنا فتح كرخبو حزون منقستاو أكال بتخرط كسرح يقبع اتبع انتنا خبر دما كنحجزهم يقبع وني لملون بأقوطاطرة هجريان مبل شحن 446 غزا زخبر زلو بعال عيد على دحا ويد معرفة بركز زبالو سعبتت امنتن مرحة هايمانتن اب ترخبلو اب كتما مقلب بدمقات تخابير له اب سنة سرعات انبل زرخبنا يوم مرحة هايمانتن سعبتت امنتن دما بعال عيد على دحا انتنبعل نستقم وقناتنا ان حجزنا كنخبرو يكبا إلملو مسارحتنا راهيل أرقاو دما افت بعال تراخيبا نعوما الزراريبا زسعب صبصاب زين حد ساعات وادي الله مبل حدشحن 446 عامة هجرة بعل عيد الأضحى عرفة عبد كتما مقالة كبابي حاولت سماعتات عبد ركب جودنا بركت زبالو سعبت امنة مرحت هايمانوتن عبد ترخبلو بدموع سنة سرعة تخبيرو الزبعل انتخبر عبد انا زلو تتسقم وقنات بمحجاز بفلاي دما نتمزابلت وقنات تخرت بمقبار كخون كمز قبادما مرحت امنة حبيرم شيخ محمد آدم سولينا انت عايزين ما غير تخاف لكم بالعوم أطعم البائس الفقير الماتي تمكرنا خاتات خونو
أقول أسوسقني زيقني مالتي وسمعتي حبروا بيزفاز أو سلال زي ولا مالتيو أما كلا زلوا بتعمي تحبرهم تحاور تزلوا وسب تحاور يقبع ماتي محمد منصور يبال زعيد تعمي تسلوليو زعيد تعرت الله إبراهيم عليه الصلاة والسلام بديه الذبح ورد له مالتي أو ربي في داس أورد له حنت تعرت الله سلسلة تخفل مالتي حنت أنا معلقة حنت حنت أنا المساكن زي مسكين كم زي ولا بروحان بيلقى زعيد حالفني هو مالتي وقداتني هو تفانقلتي كمرة لبولو مسافتو مش نورتهم حد يقوم لاتيو أبزي أبدا سلقمتني هو مالتي جاتهم لب متاعهم لوردهم لو عدهم حد يقوم سديتهم لو زين أبدا سودوي لمس حتى ما وابتني رمسنا وتقبلت خوينا من لو مالتي جاتهم لله تتعاوروا بينخات حاجوسكا تخبروا بعل ترجم يبلون زبالو تم رحت هايمانوت بهالي متحججازنا نعبيك خيدي قباد مايلهم بعل عرفة بعل حردي كم مخانو متن نستسقمون كم مربتهم نستمزابلون وجنات بمحجاز هايمانوتاون محبرون حلفنتنا بمفتسام كنبعلو يقبا زبالو صعبت تأمنت إذا بعل كاب حلف زحشت أتتان أرجعتن هالي وك حلف نسجبروا عكالات دما مسجنهم عيد بتعمي تبغي لولو بعل فلاي بستسلام مخانو تحورت سون بزح يمسخفت زنبره تعمي بترجع خناتات بدس يقول خناتات حالف تعمي دس بهالي زلو إن شاء الله عيد زمالتيو ناي دستا أنا حقوس كم مخان متن أبحماق زلو وجنا كريه يقبع سلزي إسلامنا حدا خفت دوز تايو حوكا مالتيو قربيتك أبحماق عند هالو سقط أجيب كاسوت أمين هالو تحت راي فكرة سلزي في الله ما تابز جزيزي تفانقوا وجناتنا فلا لبودات تبقى بتات هالو سلزي نعوم بمحجاز بمرأي ومن غمد توسخون كم كلا عد زموتو كم سوريا زموتو حواتنا ونالو سلزي بتقلل لا تايو تي كافتر لتنا تخافيلنا كنبلع تي ناتنا حقوسن كنا كافلهم تحقوسنا حقوسهم مخانو كنرئيهم تازلاتنا انتم تفانقوا وجناتنا كم تحلم يقبع الحمد لله ودسالي بلخنا بروجرام معتي حليفو من سلامو لخنا معتينا حليفنا كنقبل لا فبرسنا انت مقارنه حارف غير ويز بروجرام قزي الحرادو اللي جزينا حرينا دمو المساكين سلسته اكل غيرنا حدين مسكين حدين غرويت خدمه حدين لنا مع الخاي يلنا نحجز لينا كل شيء علينا هرمونتنا كل شيء نتشجرسه نحجزنا كل شيء عليه صلى الله عليه وسلم نتشجر كل شيء يحجزنا ሕብረተሰብ ኣብ ዝበዓል ኣብ ማዕቆቢ ተመዛበልቲ ዝርከቡን ካልኦት ጽጉማት ወገናትን ብምሕጋዝ ከብዕል ከም ዝግባእ ድማ ሰዓብቲ ሃይማኖት ሓቢሮም ኣብ ከተማ ዓዲግራትን ከባቢኡን ዝርከቡ ሰዓብቲ እምነት እስልምና መበል 1446 በዓል ዒድ አልአድሓ ወይ ድማ ዓረፋ ኣመንቲ ብዝተፈላለዩ ምድላው ኣኽቢሮም ኣለው በዓል ዒድ አልአድሓ እንትነኽብር ድማ ተመዛበልትን ጽጉማት ወገናትን ብምሕጋዝ ክኸውን ከም ዘሎ ኣብቲ በዓል ዝተረኽቡ ወገናት ገሊጾም ኣለው ተመዛበልቲ ወገናት ተኸታተልቲ 4 ክራማት ኣብ ጭቃ ተረግሪጎም ኣብ ልዕሊ ውሕጅ ደቂሶምን ዘሕልፍዎ ስቃይ ሎሚ እውን ከይቕጽል ዝምልከቶም ኣካላት ብውዕሊ ፕሪቶርያ መሰረት ክምልስዎም እቶም ሰዓብቲ እምነት እስልምና እውን ፀዊዖም ኣለው ከም ጠብጣብ መሳርሕትና ምክያስ ታፈራ ኤጀንሲ ምርጋጽ ጽሬት ትምህርቲ ትግራይ ይህቦ ዝነበረ ስልጠና ከም ዝዛዘመ ሓቢሩሎ ኤጀንሲ ምርጋጽ ጽሬት ትምህርቲ ትግራይ ኣብ ኩለን ዘባታት ንዝርከቡ መራርሓን ሰሙያን ወረዳ ከተማን ክፍለ ከተማታትን ንኽልተ መዓልቲ ይህቦ ዝነበረ ስልጠና ኣብ ኩለን ዘባታት ማእኸል ግንቦት 29 2017 ዓ.ም ከም ዝዛዘመ ገሊጹሎ ነቲ ስልጠና መልኪቶም መብርህ ዝሃቡ ዳይሬክተር ሞያ ፍቃድ ሕድሳትን ኣይተ በላይ ሞላን ዳይሬክተር ኢንስፔክሽን ኣብያተ ትምህርቲ ወይዘሮ ዓለም ይበይንን ከም ዝበልዎ ድማ ቀንዲ ዕላማት ስልጠና ምልላይ ሓድሽ ማዕቀፍ ኢንስፔክሽን ትካላት ትምህርቲ ወይ እውን መባእታዊ ቀዳማይ ብርክን ማእኸላይ ብርኪ ከመይ ከም ዝዕቀና ተግባር ማህደር መምህራን ኣመራርሓ ትምህርትን ወይ እውን ፖርቶፊልዮ ከመይ ከም ዝግምገምን ውጽኢት ከም ዝምልኣን እንትኸውን ኣብ ስልጠና ቅድሚ ሕዚ ዝረኣዩ ዝነበሩ ክፍተታት ኣተዓቃቅና ንምእራም ከም ዝኾነ ድማ ሓቢሮም ኣለው እዚ ስልጠና ካብቶም ካልኦት ስልጠናታት ፍሉይ ዝገብሮ ድማ ኣመራርሓን ሰሙያን ኤጀንሲ ምርጋጽ ጽሬት ትምህርቲ ቢሮ ትምህርቲ ትግራይን ብሓባር ተራኺቦም መደባቶም ንምዕማም ዘኽእል መድረኽ ስልጠና ከም ዝኾነ እውን እዮም ገሊጾም ዘለው ኣብ ስልጠና ተረኺቦም ርእይቶኦም ዝሃቡ ሰልጠንቲ ብወገኖም ድማ ከምዚ ዓይነት ስልጠና ኣዝዩ ጠቓምን ኣብ ባይታ ዘሎ ብዙሓት ፀገማት ተደጋጊፍካ ንምፍታሕ ዝሕግዝን ምዃኑ እዮም ሓቢሮም ዘለው ኣብ ድሕረ ገጽ ፌስቡክ ቢሮ ትምህርቲ ትግራይ ዝረኸብናዮ ሓበሬታ ከም ዘመላኽቶ
ናውቲ ብሔራዊ ፈተና ናብ ዞባታትን ወረዳታትን ንምብጻሕ ኣብ ዝግበር ጻዕሪ ሕጽረት ነዳዲ ዕንቅፋት ይኾነ ከም ዘሎ ኤጀንሲ ምርጋጽ ጽሬት ትምህርቲ ትግራይ ኣፍሊጡሎ እቲ ኤጀንሲ ነዚ ዝገለጸ ድማ ኣብ ምውጋን ቅድመ ምድላው ብሔራውን ሃገራውን ፈተና ኣመልኪቱ ንመራኸብቲ ሓፋሽ ትግራይ ጋዜጣዊ መግለጺ ኣብ ዝሃበሉ እዋን እዩ መሳርሕትና ብርሃነ መስፍን ድማ ነቲ ጋዜጣዊ መግለጺ ተኸታቲሉ ዝስዕብ ዜና ሓደ ሰዓት ኣዳሊና ኣሎ ኤጀንሲ ምርግጋጽ ጽሬት ትምህርቲ ትግራይ ኣብ ምውጋን ቅድመ ምድላው ሃገራውን ብሔራውን ፈተና ኣመልኪቱ ንመራኸብቲ ሓፋሽ ጋዜጣዊ መግለጺ ሂቡ ልዕሊ 7,000 ተምሃሮ ብሔራዊ ፈተና ሻምናይ ክፍሊ ካብ 4 ክሳብ 6 ሰነ ንምፍታን ድልዋት ከም ዝኾኑ ኣብ ኤጀንሲ ምርግጋጽ ጽሬት ትምህርቲ ኣተሓባባሪ ጉጅለ ብሔራዊ ፈተና ኣይተ ተክለ ሃይማኖት ገረዝሄር ይገልጹ ናይ ሻምናይ ክፍሊ ዝወሃበሉ እዋን ያው ዕለት 4 ክሳብ 6 ሰነ እዩ ኣብ 79 ወረዳታትን 1,165 ኣብያተ ትምህርቲ መንግስታዊ ናይ ርሕቐትን ምሸታውን ሓዊሱ ኣብዘን ኣብያተ ትምህርቲ እዚኣተን ክፍተኑ ተባሂሎም ኣብዚ ዓመት እዚ ተታሒዞም ዝነበሩ ትልሚ ናብ ከባቢ 71,557 ነይሮም ኣብ መጨረሻ ሕዚ ተመዝጊቦም ክፍተኑ ተዳልዮም ዘለዉ ግና 67,048 ተምሃሮ እዮም بتزامدي لعل 34,000 تمهارو هاجراو فتنا 12 ክፍሊ ክወስዱን ፈተና ድልዋት ከም ዝኾኑ ኣይተ ተክለ ሃይማኖት ይገንዝቡ ሕዙና ብ79 ወረዳታት ኣብ 247 ኣብያተ ትምህርቲ ክነፈትኖም ሒዝናዮም ዝነበርና መጀመርያ ትልሚ ልዕሊ 37,110 እዮም ኣብ መጨረሻ ፍጻመ ተመዝጊቦም ናብ ፈተና ተዳልዮም ዘለዉ ግና ናብ 36,300 እዮም እዚውን እቶም ተምሃሮ ተፈጥሮ ሳይንስን ማሕበራዊ ሳይንስን ተባሂሎም ኣብ ክልተ ዲፓርትመንት እዮም ዝምቀሉ እንደገና ዝፍተኑሉ ሞዳሊቲ ድማ ብወረቐትን ብኮምፒውተርን እዮም ዝፍተኑ ማለት እዩ ካብ ዕለት 23 ክሳብ ዕለት 8 ሓምለ ክካየድ እዩ ክልተ ዙር እዮም ዝፍተኑ ቀዳማይ ዙር ዝበሃል ሎ ተላኢኹ ናፍተን ዩኒቨርሲቲታት ናፍተን ኣያት ትምህርቲ እዞም 36,000 እዚኦም ተፈቲኖም ካብቲ ናይ ዝሓለፈ ዓመት ዝበለጸ ውፅኢት ንኸምፁ ክሳብ እታ መጨረሻ መዓልቲ ዘድሊ ምትሕጋዝ የድልየና ናውቲ ፈተና ናብ ዞባታትን ወረዳታትን ንምብጻሕ ኣብ ዝግበር ምንቅስቓስ ሕጽረት ነዳዲ ዕንቅፋት ይኾነም ከም ዘሎ ተወካሊ ዳይሬክተሬት ኤጀንሲ ምርግጋጽ ጽሬት ትምህርቲ ዶክተር አረጋው ዘፈር ይሕብሩ برك من قد تلعيلو لافت بيت مرتي لافت تتقام كل كساب البصح بركت زولو حاجزات قد اليوم مدققاف قد اليوم تعال قد لي ماجي ناينا داد قداي خزون كفت وردا نافت بيت مرتي مغعزون حزون تشالنج ماني كلنا كنت حاجازل قبلنا ابب درجه الى الله كتما زلوا مادياتات هنا نايت نقدن سددن بيروتات برانش للبا ناس ناون محاور نايت مرت محاور نداد تزي حلو يتفتنا بوان كبصح يخدن ماجي نداد قرو تزي خوينو ماكينه قرو تزي خوينو عنكف كف من قطامو قاريمو تخرت هيبنا كل تخرت يسرح له ማለት ስለዚያው ዘለው አመራርሓታት በልዕሊኦም ዘለው አመራርሓታት ውን ንዛ ፈተና ዚኣ ትخرت ሂቦም አፍተን ልውልኽውን በተለይ አፍተን ነዳዲ አፍተን መካይን ምውፋር ሬዲ ጌር ከምጽናሕ ንትፈጻም ዝኾን ቁሳቁስ አመድላው በጣም ትخرت ከድል ምዃኑ ኢና ክንሐልፍ ተምሃሮ ኣብ ዝተመደበሎም ሰዓት ተጽፊፎም ቅጥዒ ክመልኡን ተረጋጊዖም ክፍተኑን ድማ ዶክተር አረጋዊ መልእኽቶም ይሕልፉ ጥንቃቄ ምግባር ወሳኒ ካብ ፈተና መስዓቶት ተምሃራይውን ተረጋጊዑ ክሰርሕ ትመምህር 30 ደቂቃ ናይ ቅድመ ምድላው ስራሕቲ ላፍታ እዋን ፈተና ኣብ አንት ተምሃራይ ዝሕግዘላ እያታ 30 ደቂቃ ሙሉእ መረዳታው ፕሮፋይሉ ዝመልኡላ እየማት ሕዝቡ ዝፍጠር ስሕተት ብጣዕሚ ንኹሉ ይዝርብሽ እሱ ይከስተኻኸል ኣለዎ እቲ ፈተና ንሻምናይ ክፍሊ ሰነ 4 2017 ዓ.ም ን12 ክፍሊ ድማ ካብ ሰነ 23 ክሳብ ሓምለ 8 2017 ዓ.ም ከም ዝወሃብ ተወካሊ ዋና ዳይሬክተር ኤጀንሲ ምርግጋጽ ጽሬት ትምህርትን ዳይሬክተር ምዘና ትምህርትን ብሔራዊ ፈተናታትን ዶክተር አረጋዊ ዘፈሩ ኣፍሊጦም ኣለዉ ተፈተንቲ ተምሃሮ 12 ክፍሊ ኣብ ቀረብኦም ኣብ ዝርከባ ዩኒቨርሲቲታት ዝፍተኑ ኮይኖም ብወረቐትን ብኮምፒውተርን በብዝመልእዎ ከም ዝወሃብ እቶም ተወካሊ ዋና ዳይሬክተር ገሊጾም ኣለዉ ሎሚ ዘመን ብሔራዊ ፈተና ሻምናይ ክፍሊ ንምውሳድ 150 ተምሃሮ ኣብ ምድላው ከም ዘለዉ ቤት ጽሕፈት ትምህርቲ ወረዳ ራያ ኣላማጣ ኣፍሊጡሎም እቲ ቤት ጽሕፈት ኣብታ ወረዳ 63 ኣብያተ ትምህርቲ ከም ዝርከባን ልዕሊ 11,000 ተምሃሮ ኣብ ስሩዕ ምምሃር ምስትምሃር ከም ዝርከቡን ሓቢሩሎ መሳርሕትና ሰላማዊት ገብረ ኣምላኽ ድማ ምስ ሓላፍ ቤት ጽሕፈት ትምህርቲ እታ ወረዳ ብስልኪ ጻንሒት ገይራላ
حلافي بيت صحفة تمرتي وردا ريال لماطا ممهر مارغا ماره كم زبلوو ابتا وردا بسنكي اتي جونوسايداو كينات تمرت تقاريصو بمصنحون ابز حابيات تمرت بمعناون سعيبو نت سرعه تمرتي عبي هاسيا خمس حدرلو حبيروم ان 3 عامات بسنك جونوسايداو كينات تمرت تقاريصو نحي توردا من حدار وردا ريال لماطاون تفناقلو او مخن كابو نورلو نورلو كابدا اتدرغ حدا عامات غيرنا لنا مالت حزون ولا وردانا نتنبر غنا خارا زي وطا خلت ابياتات علوانا أفتن خلت آياتهم بركز ولا آيات المرسي جنا عطوات ينزلوا ده جنا وسرع بيرنا ونجنا أتنا نبدأ خوينا خلينا ننتظر زلنا. أبتا وردا سسان سلستن أبيات تمرت خمس ركبان لعلي 10 حدش تمهارو أب سرع ممهار مستمهار كم زلوا زجلتو ممهر معارج مستي زلوا حسرتن تجمعتنا وتسمرت تتعاورو لم زبن بهراو فتنا شامنا كفلن موساد 250 تمهارو أب مدلاو كم زلوا يردو. هاي سلسة أبيات تمرت لنا كم وردا عندما كفل جميل كتاب حزنا مرم زلنا تمهارو على 10 حدش إحنا فوون تمهاري أنا مهار الله كاستن في سلسلة مثل درجات خمسة خلايا بركية فنم حزب قدم أورنت قدم كلش عشرة سلسلة درجة 3 4 أبيات تمرت بهراو فتنا يفتنا نير شامنا كفل تمرتي 3 4 أبيات تمرت نفس نيرنا كف جونوسايداوي فينات جن درجة حزنا زحفين ناو شامنا كفلي كبد حزنا ورا تمهاري بمهار اسمها فقاري بمصنحو شامنا كفل زمهار تمهاري درجة يلن مالك على الفزي أو شوعة أبيات تمرت رحنا شوعة شامنا كفل نفس بهراو فتنا ذكايرا بين حزي عمل كوابي 250 تمهار يوم حزب كفتانو حزبنا فينا مودات عم لنا اورنتيشن سكنتي من لنا نزي صدتا تخبر زخلو ناي بوليس اكلات ون ناي وردا من حدار اكلات ون زلو ناي صدتانا عنا ناي صدتا اكلات ون مردا بمغبار اورنتيشن وايولو فتنا ون كالكل الموتي تركبنا فلزلنا فسرو ناي فتنا اوان زكايدلو كفتنا روح جميل فلزونه نو نمسياد ياو ملو مدلاواتنا ودينا نركب مالك ابتا وردا اب تحتي صلا ازركبا ابيات تمرت خمزلوا زحبرو اتوم ممهر ابزحه تمهاراي بوليتيكا زفطرو هلو كنتات كابتي سرعه تمرتي تسناخيلو فقود السدت تبتاتينو اب اصقام كنتات تساطيحو خمزلون زملكتو اكال دما نت سرعه تمرتن محواي كله غدو كبركت صويعوم بركت زوله تمهاراي ابي كنزاتي ون زي فلت غلي ون سناحزي اب صلا زلبات ابيات ون سلازلوانا بركت زلا ابيات تمرت لوا حياس كل خلاي بركون ساعاتي ون سلازلنا بركت زوله تمهاراي كان مهار مسمار وطا اب سرع وان سرع مهار مسمارنا تخايده اب سلام كراوتات وين خاص مهار مسمار بزح بعر غير خايو تمهاراي طبقو تيس كم تزخل زلنا له بكوماند بوزيشن محدر زلنا بزح ناي بوليتيكا تجمعات له بزح السرع مهار مسماري كايد له بولفكر ناي طريقه تمرت كراغاطينا ونا ينحس ثم تمهارو تمزجون زلو نفراس لبنا كل حاجه دونا تبور له حاجه وصح حاجه داف افهاون يرميه انا طبقو تيس كم انا نحسب نقطع لكن كان زي جمره على تمرتون في جمره ثم معد تمرت زي موتون معد تمرت موتون تمهارون معد تمرت نخصصو كل اصوات انا زي نخجبريت ጉጅለ ባህሊ ሃገረ ኦስትሪያ ኣብ ዞባ ምብራቅ ከተማ ውቅሮ ባህላዊ ምርኢት ኣቕሪብሎ እቲ ምርኢት ምትእሳር ባህሊ ንሕውየት ዲፕሎማሲ ህንፀት ወለዶ ህንፀት ምስሊ ትግራይ ምብራኽን ምትእማንን ኣብ መንጎ መሓዝት ከተማታት ዝዓለመ ምዃኑ እውን ተገሊጹሎ ቢሮ ባህልን ቱሪዝምን ከም ዝገለጸ ድማ ብደማውን መስካሕክሕን ኩናት ዝተጎደ ህዝቢ ከምዚኦም ዝኣመሰሉ ኣብ ሕውየት ዘተኮሩ ባህላውን ሕውነታውን ምርኢታት የድልይዎ እዮም ኢሎም ኣለው ከም ፀብፃብ መሳርሕትና ሃፍታይ ባህራው ኮሚሽን ፕላን ትግራይ ካብ 2018 ክሳብ 2020 ዓመተ ምህረት ዘገልግል ኣወዳድባ ቀመር በጀት ኣድሂቡ ምስ ኣብያተ ዕዮ ወረዳታትን ከተማታትን ትግራይ ዘተ ኣብ ከተማ ማጨው የካይድ ከም ዘሎ ተፈሊጥሎ ኣብቲ ዝካየድ ዘሎ መድረኽ ድማ ጥቕሉል በጀት ፍትሓዊ ብዝኾነ መንገዲ ንከተማታትን ወረዳታትን ንምምዳብ ዘኽእል መስርሕ ቀመር ካብ ዝተፈላለዩ መንግስታዊ ትካላት ሰሞያ ብምጥያሽ መጽናዕቲ ዝተገበረሉ ምዃኑ እቲ ኮሚሽን ኣፍሊጥሎ እዚ ሓድሽ ኣወዳድባ ቀመር በጀት ቅድም ኢሉ ናብ ተግባር ንምእታው ተሓሲቡ ብጀኖሳይዳዊ ኩናት ተግባራዊ ከይኮነ ምጽንሑ ዘዘኻኸረ ኮሚሽን ፕላን ትግራይ ኣብ 2018 ዓመተ ምህረት ናብ ተግባር ንምእታው ድማ ምድላዋቱ ከም ዝወገነ የፍሊጡ ዘሎ እቲ ሓድሽ ኣወዳድባ ቀመር በጀት በዝሒ ነባርን ውሽጣዊ ኣታዊ ከተማታትን ወረዳታትን መሰረት ብዝገበረ ድጎማ በጀት ኣወዳድባ ከም ዝህሉ ኮሚሽን ፕላን ትግራይ ኣፍሊጡ ክብል መሳርሕትና ኣስናቀ መሐመድ ካብ ከተማ ማጨው ፀብፂቡልና ኣሎ ህዝብ ትግራይ ኣጋጢምዎ ካብ ዘሎ ፀገማት ንክናገፍ ብኩሉ ኣንፈት ዘሎ ትግራዋይ ሓድነቱ ከጠናኸር ከም ዝግባእ ተገሊጹሎ ኣብ ዙርያ ምጥንኻር ሓድነት ህዝብ ትግራይ ኣመልኪቱ ድማ መሳርሕትና ገብረ እግዚአብሔር ገዳሙ ዝተፈላለዩ ኣካላት ዝሃብዎ ርእይቶ ኣዋዲዱ ዝስዕብ ትንታነ ኣሰናዲኡልና ኣሎ
حدنت أفلالايخا بمصباب أب بوليتيكاوي محبراون قطباون سرحات زلو حبراو علامان وانينن بمعسال شتخاتو علو منقصاص مفتاريوم إذا دمان حزب تግራይ አጋጥሚዎ ካብ ዘሎ ኩሉ መዳዊ ዝተሓላለኹ ጸገማት ንክናገፍ ብኩሉ አንፈስ ዘሎ ትግራዋይ ሓድነቱ ኣብ ዋጋ ዕዳጋ ከእተወ ክሓብር ከም ዝግባም ዝተፈላለዩ ክፋላት ሕብረተሰብ ዝገልጽዎ ጉዳይ እዩ ተጋሩ ሞጥርና ብጣዕሚ ውሕዳት ካብ ዝበሃሉ ዝታትና ግን ማክሰብ ህዚ መንነትና ሕሊና ነባር ታሪክ ዘመዝገብና ሰላሐለትና ኢና ኩሉ ሰው በሰላም ክዝምር በሰላም ክፍክር በሰላም ተአኩ ክዝቲ ክናገር ነው ኣብቱ ዝርያዚ ኩሉ ትግራዋይ ኣብዛሃለ ያህል ብዘይ የገድስ ሓድነቱ ከጠናኽር ክቅደሎ ታናይ ውሽጥና ዘንያ ሓድነታ መራሕትና ይኾነ ህዝቢ ናብ ሓደ ክንመጽእ ዝግበአና ተምተሰውውን ሕድረ ገዲፍና ሁሉም ተኾይኖም ዓዊሮም ሰሚሮም ተጓዓይዞም ብሓደ ኮይኖም ንህዝቢ ትግራይ كطعموا ندل نحن حادنتنا تستمنا أيه حادنت استمنا هزي أي سعر أما نجزيه مالت نعرض حساسة أبزح الساعات زقوصل زدام يسب بتكره إذا حساسة بنحرقينه تم كفار زي أنس تجري تمتلني خبلا بوليتيكا ودبات تجري وننتقنم كلهم حسابات عقمتات تجراوي بمكاب ناي مدر دار عقمي معباي كم زدلن أمكم مفتح أجمع حزب تجري ما بسلاماوي من قد مخانون يوم زوالسهم أبز ساعات التأخذ تجبر تهزلاتك يخطك تحدنت يخطك تحدنتنا مدرادر عامي غيركا كلهم حسابات اكيبكا عام تجرواي بمكاب ناي مدرادر عامخا حافظ بيلكا حتوتات كتحتت وزي كلنا كنقالو سولو يقبئنا كما واصعون كل تجرواي حدنته مليسو بريتوريا سمعنت كفصم الخيل توم لخفافو اجنداتات اللي يلقم ربحا مخان فليطنا كنقالو سمي يقبال ولي تجري كعوت زخل عب سلامي عب سلامي كعوت زخل عب سلامي كعوت زخل مالت ربحاتاتو أهجيرو سلامي ندابل خزم مريس خويل مالت هيكونن أجاجي خا عزابع خا مترجع منك هلا يقبل تخرتنا أبيهرا وربحنا تخرتنا أبيهرا وهلاونا كم تجارو بحدا خنسلف كن كللن كم تجارو بحدا خنسلف كلنا ترحينا خنسجرو نخل خالقتون كسمعنا زخولو مالت تمازابلتون انتو خنم ناب مربتنا كنملسن جزعتو حدنت تجراي كراغصن انتو خوينو وشطاو حدنتن عقمن متنخار يلينا زبل صنع قوام اللهم اب كندا ما يزقرب يلن حج ابز حس ساعات اخل قرب اكل يلن سلازي ابز حس ساعات زيا ناي تجارو حدنا زتنكرلو ناي وشط يخون ناي دغ هزنا غوز انتو مليسكاي هزن هزو تتعقفكاي حدنت تفطير كالي انا بلعلو خوينكا حاولنا نزح حزو توتين كايو دحرت هزم مهلاوخه بعد أتيكم زور زردنا حدا خون كونا لنا بريزيدنت جيزاوي من محرات تجراي تحدث وردون وشتاوي سجمنا بوليتيكاويم مفتشع دما بوليتيكاويم كوزوت أزجبر من قصاص جنام حد نتهز بتجراي زبتن حدا جنيا أكيد أي بزبل نعقد داس نت حد نتهز بتجراي جلسوم حد نتنا نهلون ناتات فتن خناتات كم زلنا نعلاقة مستري زي حدا جا زدك أمن زباسن دقاو حيلين تهلون توانا قل نايوشتنا نايوشتنا شكر دما بوليتيكا وسلز هنا كاب فلنو يخون حزي مفتحيو بوليتيكاون سلاماون انبر ننبعنا تواقينا بحيل أفومزن بقلوتن نفتحو أيكونا بمخانم حزب تجراي أتوقع كابزول فتان خناتات سجمات موت أذكار وشتاو حدنت حزبي زيادة بمدد دال مخانو بمجنزام عبد مداي بصف مسرح يتقلب كاب دمصو حسمت أي راديو تجراي نواخم بقطع زبط زلو زينا حد ساعات النقطة حزون دقيمنا نملأ ساعتي حيوانات سلمنا دما عيد مبارك ولكم فاتم لعل حدا مليون استفلالي عين التقلتات مفلاس كم زركب زفر قطوا ورد حوزينا فليتلو اتحاباري لمعات هافت تفترو زفر قطوا تاوردان ايت تخلاي كيدانا كم زول ودما ابتا وردا اور حمله 2017 عام تمرت اب زعرقو كابتات وفر عقبا ماين حمدن اب استخايدلو مفاساتن اب كتمان قلقالت وهابتن لعل حدا مليون استفلالي عينتات تقلتات اب مفلاس كم زركو حبيرملو ام حواين ملمعان مفاساتن هافت تفترون زل على قدا زلوم كابتوم أب مفلاس تركب تخلطات مخانم أيت تخلاي كدانا أبريهم اللو قلنا قلني اتي مفلاس تخلي زحشت اللي أب زلو مفاسس
ዝተዋደደ ኳዕቲ ጎዳጉዲ ከም ዝተጀመረን ዛጊድ ልዕሊ 377,000 ጎዳጉዲ ከም ዝተኳዓተ ኣተሓባሪ ልምዓት ተፈጥሮ ዘፈር ቁጠባ ወረዳ ሓውዝየን ኣይተ ተኽላይ ኪዳነ ገሊጾም ይብል ጸብጻብ ጉዳያት ኮሙኒኬሽን እታ ወረዳ ኣብ ዝተፈላለዩ ዓውድታት ስራሕቲ ዳኣንትን ዝሓሸ ምንቅስቃስ ምህላው ቤት ጽሕፈት ዘፈር ቁጠባ ከተማ ሓውዝየን ገሊጹ ኣሎ ኣብ ምጥያሽ ሓደሽቲ ኢንተርፕራይዛትን ዕድል ስራሕ ምፍጣርን ዘሎ ስራሕ እውን ተጠናኺሩ ከም ዝቕጽል እቲ ቤት ጽሕፈት ሓቢሩሎ መሳርሕትና ምዕራፍ ገብረ ጻዲቅ ድማ ዝስዕብ ጸብጻብ ኣሰናዲ ኣላ ምሕዳር ከተማ ሓውዝየን ንመናእሰይ ተጠቃሚ ዝገብር ዝተፈላለዩ ስራሕቲ ከም ዘለዎ ዝገለጹ ምክትል ከንቲባን ሓላፊ ዘፈር ቁጠባን እታ ከተማ ኣይተ ኪሮስ በየነ ምጥያሽ ሓደሽቲ ኢንተርፕራይዛትን ብቋዋምነትን ግዝያውን ዕድል ስራሕ ምፍጣርን ትኹረት ሂብካ ይስራሕ ምህላው ይዛረቡ ምጥያሽ ሓደሽቲ ኢንተርፕራይዝ ከም ትልሚ ናብ 250 ፈጥሪልና ሒዝና ነርና ተባዕታይ 71 ድምር ናብ 134 እቲ ፍጻመ ማለት ካሊ ከም ካልኣይ ደረጃ ንሪኦ ኣብ ቋሚ ስራሕ ዕድል ፈጠራ እዩ ከም ከተማና ስራሕ ዕድል ፈጠራ ከም ትሪኦ ፈጠራና ናብ 684 ስራሕ ዕድል ክንፈጥር ኢና ሒዝና ነርና ብቋምነት ይኹን እምበር ግን ኣብ ተባዕታይ 120 ኣንስትዮ 105 ድምር ናብ 225 ኣብ ቋሚ ስራሕ ዕድል ፈጠራ ተሰርሕ እዩ ማለት እዩ ግዝያዊ ስራሕ ዕድል ምፍጣር ዝብል ተመሳሳላይ ምስ ቋሚ ስራሕ ዕድል ናብ 684 ከም ትልሚ ናብ ብሰሲዝና ነርና ኣብዚ ብጾታ ክሪኦ ዘለና ድማ ተባዕታይ 412 481 ይፍጻመ ድምር 893 እዩ ይፍጻመ ስለዚ ግዝያ ዝነበርና ትልሚ ፍጻመ እዩ ዝለዓለ እቲ ዝተፈጠረ ዕድል ስራሕ ምስቲ ኣብታ ከተማ ዘሎ ስራሕ ዝደሊ መንእሰይ ዘዕግብ እዩ እኳ እንተዘይተባሃለ ንቐጻሊ ዘተባብዕ ከም ዝኾነን ንተመለስቲ ሰራዊት ስድራ ስዋኣትን ተመዛበልትን ኣማእኺሉ ከም ስራሕ ዝገለጹ ኣይተ ኪሮስ ኣብ ዝተፈላለዩ ዘርፍታት ንዝተዋፈሩ ድማ ምትእሳር ዕዳጋ ኣብ ምምችቻው ጻዕሪ ከም ዝግበር የብርሁ ኣብ 6.5 ሚልዮን ዕዳጋ ተኣሳሰሪና ነርና 15 ሚልዮንን 912,325 ከባቢ ኣብ ኮንስትራክሽን መሰረት ዝነበረ እዚ ክንብል ከለና ዕዳጋ ምትእስሳር ኣብ ዝተፈላለዩ ከውልስተን ስራሕቲ ኣብ ናይ ኮንስትራክሽን ስራሕቲ ተዋፊሮም ሎማ ዓመት ኣብ ምንቅስቃስ ይርከቡ ገገሊውን ተወደሎ እዚኦም ኣብዚ ማእኸል ዕዳጋ ምትእስሳር ዝተሰርሐ ስራሕ እዩ ዘሎ ማለት እዩ ኣብቲ ዓውዲ ዝግበር ምንቅስቃስ ንብርክት ዝበሉ ወገናት ተረባሕ ዝገብር ብምዃኑ ካብዚ ንላዕሊ ትኹረት ተገይሩሉ ከም ዝስራሕን ኣብቲ ዓውዲ ዝተዋፈሩ ወገናት እውን ዘለዎም ጸገማት ተጻዊሮም ንኽሰርሑን ኣይተ ኪሮስ ይጽውዑ ዓርሶም ዝኮኑሉ መንገዲ መናወሮም ዝመርሑሉ መንገዲ ኣብ ምፍጣር ዝተፈላለዩ ድጋፋት ዘድልዮም ምዃኑ ግን ግልጽ እዩ እዚ ከዓ በብግዚኡ እናፈተሽናዮን እናተራዳእናሉ ምስ ዳይሬክተር ኣካላት እውን ሓቢርና ክንሰርሐሉ ከም ዘለና ተሓሳቢ ዝገበረ እዩ ማለት እዩ ምክንያቱ ሙሉእ ልሙሉእ ንዞም ኣካላት እዚኦም እናኸድካ እናደገፍካ ዘሎ ምንቅስቃሶም ኣብ ምርኣይ ኣካልቲ ጸገማትና ሪና ቀጻሊ ከመይ ጌርና ኢና እናደገፍናዮም ንወፅእ ዝብል ክሕሰበሉ ከም ዘለዎ ከም ማናጅመንት እውን ከም ምምሕዳር እውን ንማየጠሉ ዘለና ስራሕ ይከውን ማለት እዩ ኣብ 2016-17 ዓ.ም ዝተሰርሑ ጥንኩራት ስራሕቲ ብምቕጻል ኣብቶም ጉድለታት ትኹረት ሂብካ ከም ዝስራሕን እዚ ድማ ን2018 ዓ.ም ካብ ብሕዚኡ ትልሚ ተታሒዙሉ ምንቅስቃስ ይግበር ምህላው ኣይተ ኪሮስ በየነ ኣገንዚቦም ኣብ ወረዳ ዓድዋ ማሕበራዊ ረድኤት ትግራይ ካብ ትካል ገባሪ ሰናይ ግሊመር ኦፍ ሆፕ ዝረኸበቶ ልዕሊ 60 ሚልዮን ብር ገንዘባዊ ሓገዝ ንልዕሊ 1500 ጽጉማት መራሒ ስድራ ደቂ ኣንስትዮ ሓገዝ ከም ዝተገበረለን ተሓቢሩሎ በዓልቲ ሞያ ሃፍቲ እንስሳ ወረዳ እቲ ወረዳ ወይዘሮ ለተብርሃን ወሉ ከም ዝበሎ ድማ እቲ ፕሮጀክት ኣብ ሕውየት ደቂ ኣንስትዮ ማእኸል ገይሩ ዝሰርሕ ኮይኑ ኣብ 2024 ኣቆጻጽራ ኣውሮፓውያን ብኩናት ዝተሃሰያ ኣብ 4 ጣብያታት ዝርከባ 775 መራሒ ስድራ ተጠቀምቲ ከም ዝገበረን ሓቢረን ኣለዋ ዝተዓደጋ ጥሪት ኣብ ጽቡቕ ደረጃ ከም ዘለዋ ብምርኣይ ኣብ 2025 ኣቆጻጽራ ኣውሮፓውያን ድማ 8 ጣብያታት ብምውሳኽ ኣብ 12 ጣብያታት ደገፍ ዝገበር ዘሎ ኮይኑ ብሓፈሻ ልዕሊ 1500 መራሕቲ ስድራ ነፍሲ ወከፈን 40,000 ብር ብዓይነት ድማ 5 ጠለበጊዕ ብምዕዳግ ብጠቕላላ ልዕሊ 60 ሚልዮን ብር ደገፍ ተገይሩ ኢለን ኣለዋ ወይዘሮ ለተብርሃን ተረባሕቲ ደቂ ኣንስትዮ እቲ ፕሮጀክት ብወገነን ድማ ግሊመር ኦፍ ሆፕ ዝገበሮ ዘሎ ድጋፍ ዝነበረን ጸገም ከም ዘቃለለልን ንቐጻሊ ጥሪተን ብኣግባቡ ብምክንኻን ካብ ተጸባይነት ክወጻ ከም ዝጽዕረ ሓቢረን ይብል ጸብጻብ ጉዳያት ኮሙኒኬሽን ዓድዋ ካብ ሕብረት ኣውሮፓ ዝተረኸበ ልዕሊ 700 ሚልዮን ብር ንትካላት ገበርቲ ሰናይ ኣብ ሰናይ ምምሕዳርን
ልምዓትን ተዋሳኣት ክኾና ዝሕግዝ ፕሮጀክት ዕላው ኮይኑሎ መሳርሕትና በላይ ሽፈራውን ዘዋደዶ ጸብጻብ ድማ ሸዊት ሙላለም ክተቕርበያ ትግራይ ዝርከባ ተካላት ገበርት ሰናይ ኣብ ሰናይ ምምሕዳርን ልምዓትን ተዋሳኣት ክኾናን ናይ ምፍጻም ዓቕሚ ተካላዊ ነጻነትን ተቐባልነትን ንክህልዎን ዝሕግዝ ፕሮጀክት ዕላው ኮይኑ ሓላፊት ቢሮ ማሕበራዊ ጉዳይን ዳግመ ህንጸትን ትግራይ ሜጀር ጀነራል ዘውዱ ኪሮስ ናይ ውሽጢ ዓዲ ተካላት ገበርት ሰናይ ምጥንኻር ብኹናት ዝተሃሰየ ማሕበረ ኢኮኖሚ ትግራይ ንምሕዋይ ዝሕግዝ ብምዃኑ ንተግባራውነቱ ክንሰርሕ ኢና ይብላ ጭራ በቢዳ ሒዝዎ መጽኡ ዘሎ ፕሮጀክት ማእኸሉ ነቲ ናይ ዓዲ ውሽጢ ገበርቲ ሰናያት ምጥንኻር ማእኸል ዝገበረ ስለ ዝኾነ ብጣዕሚ ኣገዳሲ እዩ ኢልና ኢና ንወስድ እና ኣብቲ ኢኮኖሚያዊ ሕውየት ድማ እዘን ትካላት እዚአን ተተጠናኺረን ናይ ባዕለን እጃም ክወስዳ እየን ኣብዚ ሃገር ዝርከባ ተካላት ገበርት ሰናይ ንምሕጋዝ ልዕሊ 700 ሚልዮን ብር ካብ ሕብረት ኣውሮፓ ከም ዝተረኸበ ዝገለጹ ኣብ ሚኒስትሪ ማሕበራዊ ጉዳይን ደቂ ኣንስትዮን ፌደራል ሓላፊ ቤት ጽሕፈት ኣይተኣሳልፎ ኣመዲን እቲ ፕሮጀክት ኣብ ትሑት መናብሮ ዝርከቡ ክፋላት ሕብረተሰብ ንምጥንኻር ዝሕግዝ ይብሉም በዋናነት ትኩረቱን በአገር በቀል የሲቪል ማህበረሰብ ድርጅቶችና እንደዚሁም ደግሞ በማህበረሰቡ ውስጥ በታችኛው እርከን ከሚሰሩ እዚ ፕሮጀክት ኣብ ኢትዮጵያ ካብ ዝርከባ 60 ትካላት ግባር ሰናይ ኣብ ሰናይ ምሕዳርን ልምዓት ተወሳእቲ ክኾናን ናይ ምፍጻም ዓቕሚ ትካላዊ ነጻነትን ተቐባልነትን ክህልዎንን ዝሕግዝ ፕሮጀክት እዩ ብኣውራ ድማ ኣብ ትሑት መናብሮ ዝርከብ ክፋል ሕብረተሰብ ብምንቃሕን ብምብቃዕን ኣብ ልምዓት ንቑሕ ተሳትፎ ክህልዎ ዝሕግዝ እዩ እዚ ኣብ ትግራይ ኣዲስ አበባ ደቡብን ማእከላይ ኢትዮጵያን ዝትግበር ኮይኑ ንተግባራውነቱ ድማ በትኹረት ክንሰርሕ ኢና እቲ ፕሮጀክት ካብ ሕብረት ኣውሮፓን ክርስቲያን ኤድን ብዝተረኸበ 116 ሚልዮን ብር ዝድገፍ ኮይኑ ብኣተሓባባራይነት ማሕበር ኪነ ጥበብ ጩራ ኣቦጊዳ ዝተግበር ምዃኑ ዝገለጹ ኣካይድ ስራሕ እቲ ትካል ኣይተ ቢንያም ናደው ብጆኖሳይድ ኩናት ከቢድ ማህሰይቲ ንዝበጽሖም 30,000 ደቂ ኣንስትዮ መናእሰይን ጉድኣት ኣካልን ተጠቀምቲ ዝገብር ከም ዝኾነ ይገልጹ ኣብ ትግራይ 15 በቀጥታ ፈንድ ክረኽባየን 15 ቴክኒካል ሓገዝ ክግበረለን እዩ ብሓፈሽኡ 30 ትካላት ቴክኒካልን ፋይናንስን ሓገዝ ግበረለኒ ኔትወርክ ኣብ ትግራይ ናይ ትግራይ ገበርት ሰናይ ትካላት ኔትወርክ ኣሎ እቲ ኔትወርክ ድማ ንኻሚ እቲ ዝኾነ ትካላት ዓም ዕበይ ስልጠናታት ናይ ኔትወርክ ስራሕቲ ክስራሕ እዩ ስለዚ ጩራ ኣቦጊዳ ኣብ ትግራይ ነዘን ስራሕቲ እዚአን የተሓባብር ማለት እዩ ኣብቲ መድረኽ ዝተረኸቡ ተወከልቲ ዝተፈላለዩ ትካላት ገበርት ሰናይ እቲ ፕሮጀክት ኣብ ምርግጋጽ ሕውየት ዓብዪ ግደ ከም ዝህልዎ ሓቢሮም ሙዚየም ስነ ጥንቲ ውቕሮ ኣብ ውሕዳት መዓልትታት ጽገና ከም ዝግበረሉ ቢሮ ባህልን ቱሪዝምን ትግራይ ኣፍሊጡሎም ብምትሕባር ቢሮ ባህልን ቱሪዝምን ትግራይ ሲቪል ማሕበረሰብ ምልላይን ሙዚየም ኢትዮጵያ ካብ ዝተፈላለዩ ከባብታት ብኳዕቲ ዝተኣከቡ ሓድግታት ስነ ጥንቲ ብ2008 ዓ.ም ተመሪቑ ብዕሊ ስርሑ ዝጀመረ ሙዚየም ስነ ጥንቲ ውቕሮ ኣብዚ ሕዚ እዋን ጸገማት ገጢሞሞ ከም ዘለዉ ተሓቢሩሎ እቲ ጸገም ንምፍታሕ ድማ እቶም ሓድግታት ንምድሓንን መጽናዕትና ተገብረ ጸንሐ ኮይኑ ቢሮ ባህልን ቱሪዝምን ትግራይ ምስ ሲቪል ማሕበረሰብ ምልላይ ሙዚየም ኢትዮጵያን ምስ ምምሕዳር ከተማ ውቕሮን ኣብ ፈጻጽምኡ ዝርብና ተገብረ ጸኒሑ ምዃኑ እውን ተገሊጹሎ ቢሮ ባህልን ቱሪዝምን ትግራይ ጽገናን ምሕዳስነቱ ሙዚየም ኣካል መደባት 100 መዓልትታቱ ብምግባር ቅድሚ ክረምቲ ምእታው ከይዲ ጽገንኡ ንምውዳእ ግንቦት 28 2017 ዓ.ም ኣመራርሓን ሰሙያን እቲ ቢሮ ምስ ምምሕዳር ከተማን ሰሙያን ኣብ ዝተረኸብሉ ዘተ ከም ዝተሳለጠ ተሓቢሩሎ ኣብ ሓፈሻዊ ከይዲ ጽገንኡ ጽሬቱ ዝፍጸመሉ እዋን ስርዓተ ቁጥጥርን ብምዝራብ ኣብ ምርዳእ ከም ዝተበጽሐን ስሩዕ ከይዲ ጽገናት ሙዚየም ድማ ኣብ ውሕዳት መዓልትታት ከም ዝጅመርን ሓላፊ ቢሮ ባህልን ቱሪዝምን ትግራይ ዶክተር ኣጽብሃ ገብረ እግዚአብሔር ገሊጾም ኣለዉ ይብል ከም ጸብጻብ መሳርሕትና ሓፍታይ ባህራው ማሕበር ቀይሕ መስቀል ምስ ማሕበር ቀይሕ መስቀል መንግስቲ አይሪሽ ብምትሕባር ኣብ 4 ወረዳታት ዞባ ደቡብ ምብራቅ ንሓደ ዓመት ብዝጸንሕ ፕሮጀክት ተረባሕቲ ከም ዝኾኑ ነበርትተን ወረዳታት ገሊጾም ኣለዉ መሳርሕትና ምዕራፍ ገብረ ጻድቅ ድማ ነቶም ነበርቲ ተዘራሪባ ዝስዕብ ጸብጻብ ዜና ሓደ ሰዓት ተዋዲዳላ ማሕበር ቀይሕ መስቀል ኢትዮጵያ ምስ ማሕበር ቀይሕ መስቀል መንግስቲ አየርላንድ ብምትሕባር
ኣብ ወረዳታት ሕንጣሎ ጀራት ጀጓዓ ተንቤን ሃገረ ሰላምን እንደርታን ኣብ ትሕት መናብሮን ዝርከቡ ወገናት ተጠቀምቲ ዝገብር ንሓደ ዓመት ዝጸንሐ ፕሮጀክት ተረባሕቲ ምዃኖም ዘዘራርብናዮም ወገናት ነበርቲ እተን ወረዳታት ገሊጾም ማለት ማሕበረሰብ ለ3 ሰዓት ለኣክል ላተጓዓዘ ማይ ሰቲ ሕብረተሰብ ነርና እዚ ዝወለደታዩ ካብቲ ኩናት ወረደተን ማይም ተበላሸን መጸገኒ የብሎምን ድኻታት ስለዝኾኑ ኩናት እውን ናይ ሻዕብያና ናይ ፌደራል መንግስቲ ነወር መከላከያ ሰራዊት ልጥቀምሉ ነበረ ስለዝኾነ ክወጽ ከለው ዕንዮም ወርወጽ ነይሩ ማለት እዩ ስለዚ ኣብዚ ማሕበረሰብ ብጣዕሚ ተቸጊሩ 3 ሰዓት ዝኣክል ካብ ሩባ ይቀድሕ ነይሩ ማለት እዩ ኣብ 5 ጣብያታት ግን 5 ማያት ከም ብጣዕሚ ተደረቁ ሙሉ ክነጽገና ገይሮም ላብ ኣገልግሎት ኣብጽሕና ነይሩ ማለት እዩ እዚ ማሕበር ቀይሕ መስቀል እዚ ወጽኢልና ነዮ ብጣዕሚ ይለውጥ ወጽኢልና መጀመርያ ንብረትና ሓዲግና ሃዲምና ኸድና ብሰንኪ ጦርነት ካው በቃ ምንም የነበረና ኣብ ሽግር ኣብ ጥሜት ኣብ እንደንተና ነርና ብጣዕሚ ሽግር ነኒ ካው ግን በቃ ብጣዕሚ ጥሜት ተክኒና ጥራሕ የኩሕጣ ነረ ቀይ መስቀል ብልተውሃውና ብጣዕሚ ኢና ለውጥ እንጽያነ በቃ ሪአያታ ጸገም ሽግር ጾመይና ሓደርኩ ስለ ዝረኽዋ ዘን ቅርሺ ለሃበኒ ቀይሕ መስቀል ኣብ ጽቡቕ ደረጃ በጽሐ ሽቅጥ ለኹ ደቀይ 5 ርእሰየ በቃ ወላ ኣታተርፈይስ ባኒ እንጀራይ ቁሩብ ሸሚተ ተንተርፈይ ልዕለት ተንተርፈይና ሸቀጥኩ ስክበልዕ ኣለኹ ታወለደና ወረዳ 4 ቤን ዝተፈላለዩ ድጋፋት ገይሩ እዩ ካብኣቶም ሓደ ናይ ገንዘብ ድጋፍ ተኻሊእ ናይ ኣምቡላንስ ጽገና ውን ተበላሽን ብምኽንያት ጦርነት ተበላሽን ነበራ ኣምቡላንሳት ተጠጊነን ናብ ስራሕ ኣትየን ኣለዋ ኣብ ትሕት መናብሩን ዘሎ ወገናት ተጠቀምቲ ምግባር ንሓደ ዓመት ጸንሐ ፕሮጀክት ቀይሕ መስቀል ክቕጽል ከም ዘለዎን ብቀይሕ መስቀል ዝተገበረሎም ሓገዝ እውን ከም ዘመስግኑን እቶም ወገናት ሓቢሮም ሰፊሕ ጸገም ስለ ዘሎ ምስቲ ዝሓለፈ ኩነታት እዚ ድርጅት እዚ ይኹን ካልኦት እውን ወሲኹ ናብ ስራሕቲ ተኣትዩልና ተነኣሰ ሰፊሕ ዝኾነ ማሕበረሰብ ኣገልግሎት ምረኸበ ተጠቃማይ ምኾነ ልብል ርእይቶ ነና ኣጠቓላሊ ግን ኣብዚ ልገበርዎ ምንቅስቃስ ከም ቀይሕ መስቀል ከመስገንኩ ክሓልፈ ይደሊ ሰፊሕ ዝኾነ ጸገም ፈቲሖምና እዮም ልብል ርእይቶ ይነኒ خذ ቀይ መስቀል እዚ ግን ተቐጻለለስ ብጣዕሚ ህዝብና ልገደደደኒ እዩ ካባና በቃ ልገደደ ብጣዕሚ ድኻ ጾሙ ልሓድርኒ እዩ ስቃይ ህንደይኒ እዩ ሓደ ዓይነት እዩ ድኽነቱ ልገደደኒ እዩ ሓገዝ ቀይ መስቀል እዚ ሰሪሕ ልበልዕስ ብተስፋ ልጽበኒ እዩ ሃማኻትን ኮይና ተሓጊዝና ሰሪሕና ናማ ንብልዕና ልብልኒ እዩ ብዙ ሽግሩ ተቋሊሉሉ ማለት እዩ كوسخلو هميلو خلو درجات ونكمتنا لهم تحورتسب تحسي سلالخانة تخنات خلت 3 عامات لو حقودات دعم سفيح سلالخانة تدرجت ون خمو تصل خلو درجات ونكمتو تسقم محارسنا خميلو تفعل حاجات خبها እቲ ኹናት ተስዓብ ጸገም ሰፊሕ እንተኾነውን እቲ ፕሮጀክት 45 ህዝቢ ተረባሐ ከም ዝገበረ ዝገለጹ ኣብ ኢትዮጵያ ማሕበር ቀይሕ መስቀል ጨንፈር ትግራይ ኣተሓባሪ ፕሮጀክት ሓበራዊ ሓደጋ ግብረ መልሲ ኣይተኣጽበሃ ኣብርሃ ኣብ 4 መሰረታዊ ዝበሎም ጸገማት እቲ ሕብረተሰብ ትኹረት ዝገበረ ፕሮጀክት ምንባሩ ይዛረቡ بقرش حاجة زبيل أنا نتمحور سب ندقفه تنقرشي تسن مجبي تس محكمي تسخالات طلباتو تسن تمرتي ندكو كوعلن مالتي كل أي ناي صري ماي قروت كله مستماي تكالات جنا مكياديو زيون سقينا يود سب حمامنا يود سب موتنا يود سب زقنسيو سالسايون مس صتاو تقعت بس زنورة هنا خوينات تأساسيرو زحات لك نسيو صتاو تقعت وتحون أما قال معقوي جزا فلين وينن يركوا مالتي نعاتنون سلطناتات بستفلالي تكالات يوسرين مس وسرا ناب سرح تزياتين تسقين سلز قصل حدا ناي أمرن من نقاحي سايكولوجيان زميل السلطنة يوسرا كز إلى النجنا إجرمت كل قرشي مس زينا حدا ساعات راديو تجراي خم زلهم زخوركم مدمتي حزد ما نسرح دليت زوج وسرحتي نابخم كبل كوربوريشن لمعات باركتات اندستري تجراي لعلواي بعلميا انفورميشن تكنولوجي قطر دليلو ما هي بناي تكال سكيل مسرتي بل زتقلبو درجات مرتجما قداماي ديغرن العليون بانفورميشن تكنولوجي كمبيوتر انجينيرينج تزامد تعينتات تمرتن زتمرقه ويد ما استمرقت يبل كاب جنبت 28 جمير دما نتغاتلتي 5 ناي سرح معلتات مزغبا اتسرحيم بتمساسال تتكال تحديت ገንዘብ ወይ ድማ ካሸር ቁጥር ደሊሎ ዲፕሎማ ወይ ዲግሪ በአካውንቲንግ ማኔጅመንት አካውንቲንግ ፋይናንስን ተዛመድትን ዝተመረቀት ይብል ምምሕዳር መንገድታት ኢትዮጵያ ገናሕ መኪና ቁጥር ደሊሎ ካብ ሻምናይ ክፍሊ ንላዕለ ደረጃ ትምህርቲ ዘሎ ወይ ድማ ዘለዋ ካብ 2 ክሳብ 4 ዓመት ስራሕ ልምዲ ዘማልእ ይብል ብናይ ቀደም ካብ 4 መግንሕ ፍቃድ በተሐድሽ ድማ ደረቅ ጽዕነት መግንሕ ፍቃድ ዘሎ ይብል ስራሕ ቦታ መንገድ ጽገና ዲስትሪክት ዓዲግራት ኮይኑ
ካብ ጉንበት 26 ጀሚሩ ኣብ ዘሎ 10 ተኸታተልቲ ናይ ስራሕ መዓልትታት ክምዝገቡ ወይ እውን ክምዝገባ ይኽእላ ይብል ኦስካር ፕሮሞሽን ተጠቃሚ ምልክታ ስራሕ ኣመልኪቱ ዝረኸብናይ ሓበሬታ ክቡራትን ክቡራንን ኣድመፅትና ሕዚ ድማ እቲ ዜና ሓደ ሰዓትና ንምጥቕላል ንቐንዲ ነጥብታቶም ከዘኻኽረኩም በዓል ዒድ አልአድሓ ኣመልኪቱ ፕሬዚደንት ግዚያዊ ምምሕዳር ትግራይ ጀነራል ታደሰ ወረደን መራሕቲ ሃይማኖትን ኣመንትን ዝሃብዎ መልእኽትታት ናኹም ክነብፅሕ ፀኒሕና ናውቲ ብሄራዊ ፈተና ናብ ዞባታትን ወረዳታትን ንምብፃሕ ኣብ ዝግበር ፃዕሪ ሕፅረት ነዳዲ ዕንቅፋት ይኾኖ ከም ዘሎ ኤጀንሲ ምርጋፅ ፅሬት ትምህርቲ ትግራይ ምፍላጡ ልዕሊ 1 ሚልዮን ዝተፈላለዩ ዓይነታት ተኽልታት ኣብ ምፍላስ ከም ዝርከቡ ዘፈር ቁጠባ ወረዳ ሓውዝየን ምፍላጡን ካልኦት ሓበሬታታትን ናኹም ክነብፅሕ ፀኒሕና ዜናታት ምምራሕ ሳሙኤል ገብረታትዮ ስራሕ ቴክኒክ ብምቁፅፃር ድማ መሳርሕተ ዮሃንስን ፀሓቢርናኩም ፀኒሕና ምስ ካልኦት ምድላዋት ራድዮ ትግራይ ልዋም ገዛ ክኾነልኩም ንመላእ ሰዓብቲ ሃይማኖት እስልምና ድማ ዒድ ሙባረክ ክንብለኩም ንፈቱ ልዋም ገዛ